ሰላምን ጸጋን ጎይታ ኢየሱስ ክርስቶስ ምሳኻትኩም ይኹን ክብራት የሕዋተይ ያሓተይን ጽቡቕ ክትሉ ሰናይ ትምኒተይ ናይ ወቱ ጸሎተይን እዩ ኣብ ናይ ሎሚ ሓሳብና ናትና ትምኒት ናትና ግዜ ናትና ናጽነት ሰለስተ ኣርእስቲ ኣብ ዝተፈላለየ ግን ከዓ ዝተፈላለየ ኣርእስቲ ዝተሓሕዝ ዘለዎን ክንርኢ ኢና ማለት እዩ መብዛሕትኡ ግዜ ክንገጥሞ ኣዝዩ ዘጸግመና እድናሃድመሉ ሓደ ዘደንጹን ዘፍርሕን ሓቂ ኣሎ እሱ ከዓ ድሕሪ 100 ዓመት ድሕሪ 70 ዓመት 60 ዓመት መሬት ንዝናትና ወለዶ ኣብ መቃብር ምስ ወረደ ስምና ምስተረስዐ ኣብ መሬት ምስተኸደና ድሕሪ 2 ወይ 300 ዓመት ሓደካ ንስና ክጽውዕ ዝኽእል ኣይክህሉን መልክዕ ገጽና ክጠፍኡ ድምጽና ክጠፍኡ እቲ ዝዓበየ ዓወትና ይኹን እቲ ዝኸበደ ውጥቀትና ይኹን ካብ ተመክሮ ደቂ ሰባት ሙሉ ብምሉ ካብ ተዘክሮ ደቂ ሰባት ብምሉ ኣይ ክንድምሰስ ኢና ኣይ ክንዝክርን ከዓ ኢና እዚ ድማ መጽሓፍ ቅዱስ ኣብ መክብብ ከም ዘቐመጦ ዘይቅየር ሓቂ እዩ ኣብ መክብብ ከንታይ ዝብል ወለዶ ይሓልፍ ወለዶ ከዓ ይመጽእ ምድሪ ግና ንዘለዓለም ትነብር ኣብቲ 11 ሕልፍ ኢሉ ነተቀዳማይ ነገር መዘከርታ ይብሉን እቲ ዳሕራይ ዝመጽውን ካብቶም ድሕሪኡ ዝመጹ መዘከርታ ኣይ ክህልዎን ይብል መክብብ 1:4 ስግሪና ታሕቲ ወርዲና ካብ 11 ማለት እዩ እዚ ከዓ ብኣርኣያ ደቂ ሰባት እዚ ሓሳብ እዚ የፍርሕ ወዲሰብ የፍርሖ እዩ ክሓስበሉ እውን ኣይደልን እዩ ብብርሃን እምነት ምስ እንሪኦ ግን ፍጹም ሓርነት ይህበና ሕጂ ንደቂ ሰባት ስለምንታይ እዩ ዘፍርሖም ደቂ ሰባት ብዛዕባ ሞት ኣይሓስቡን እዮም መብዛሕትኡ ግዜ ስለዚ ሓስቡ ከዓ ሕማቅ እንዳገበሩ ኣብ ኣመላቶም ክብሪ ዘይህብ ሰብኣዊ ክብሪ ዘይህብ ኣመላቶም ይኹን ኣብ ጽርፊ ይኹን ኣብ ሕሜታ ይኹን ኣብ ምንሻው ይኹን ኣብ ብዙሕ ነገራት በቃ ብዛሓመመን ብዙሞተን ኣልዒልካ ኣብ ምጽራፍ ይኹን ኣብ ምዝንጣል ይኹን ክብሪ ዘይብሉ ነገራት ንገበር ኢና እቲ ንሕና ክንርስዖ ዘይብልና ከምቶም ዝሓለፉ ሰባት ንሕና እውን ሓደ መዓልቲ ክንሓልፍ ኢና እንታይ ሒዝና ግን ንሓልፍ ሕጂ ነዚ ብእምነት ከመይ ጌርና ሓርነት ንረክብ ኣብዛ ምድሪ መወዳእታና ብሰባት ክንርሳዕ እንተደኣ ኮይኑ እቲ ናይ ካልኦት ሰባት ትዕዝብቲ ጾር ኣይክኸውንን እዩ ሰብ እንታይ ከይብለኒ ሰብ ከይርየኒ ሰብ ከይሓምየኒ ሰብ ከይጸርፈኒ ሰብ ብዛዕባይ ሕማቕ ስእልን ምስልን ከይህልዎ ስለዚ ንኣምላኽን ንርእሰይን ኢለ ዘይኮንኩ ንሰብ እየ ዝነብር ዘለኹ ማለት እዩ ስለምንታይ እቲ ባዕሉ ዝጠፍእ ወይ ከዓ ዝሓልፍ ሰብ ንሰብ ምሕጓስ እንተደኣ ይጽዕር ሃልዩ ሓጎሱ ግዝያዊ እዩ ሰባት ከዓ ብኩሉ ተግባራቱ ክሕጎሱ ስለዘይክእሉ ብእምነቱን ብሕልኑኡን ንኣምላኹን ብመጽሓፍ ቅዱስ መሰረት ንኣካይዳ ህይወቱ ኣማእዚኑ ክኸይድ እንከሎ ዝረኽቦ ዓወትን ሓጎስን ናጽነትን የዘኻኽረና እዚ ስነ ሓሳብ እዚ እንታይ እዩ ነቲ ሰባት ከይብሉን ዝብል መቁሕ ይበትኮ ወትሮ ከዓ ነፃ ክንከውን ከም ዘለና ካብ ፍርሒ ናይ ሰባት ነፃ ክንከውን ከም ዘለና የረዳእና ማለት እዩ እሱ ከዓ ኢየሱስ ክርስቶስ እንታይ ዝብል ኣብ ወንጌሉ ሓቂ ሓራኽ ተውጻእኩም እያ ብሓቂ ክንነብር ነፃ ኮይንና ንክንነብር ብዘይገለ ሕብእ ክንነብር ክነፍቅር ከም ዝተጸዋዕና ፍቅሪ ነፃ ህያብ ኣምላኽ ስለ ዝኾነት ከዓ ነዛ ፍቅሪ እዚኣ ከም ስድራ ኮይና ተቋዲስና ክንነብር ከም ዘለና ይዘኻኽረና ስለዚ ኣብ ፍልሊ ዘለዎ እግዚአብሔር የለን ኣብ ፍቅሪ ዘለዎ ግን እግዚአብሔር ኣሎ ማለት እዩ ኣምላኽ ዓበይቲ ግዝኣታት ክንሃንጽ ወይ ስምና ንወትሩ ኣብ ታሪኽ ተወቂሩ ወይ ተሓቲሙ ንኽተርፍ ኣይኮነን ንዓና ዝጽዋዓና ወይ ከዓ ዝደልየና ክርስቶስ ኣብ ቅድሚ ዓለም እዚ ዝከሩ ሰባት ክንከውን ኣይሓተናን የግዳስ ኣብ መዓልታዊ ህይወትና ሕያወትን እሙናትን
ኣገልገልትን ክንከውን ይዝደልየና ኣገልገልቲ ኣምላኽ ኣገልገልቲ ኣሕዋትናን ኣሓትናን ሓቀኛ ህይወት ምድራዊ ውርሻ ምድላው ዘይኮነስ ነቲ ኣምላኽ ዝሃበና ህሉ ግዜ ምሉእ ብምሉእ ብሓጎስ ኣብ መዓልታዊ ህይወትና ብዕግበትን ብምስጋናን ተመስገን ብዝብል ኣካይዳ ህይወት ዲሲፕሊን ክንከይድ ከም ዘለና የዘኻኽረና ማለት እዩ። ዓለም ትርስዖ ነገር ፈጣሪ ግን ንዘለዓለም ይዕቅቦ። ሰባት ዝርስዕዎ ብፈጣሪ ዘይርሳዕ እቲ ንኣሽቱ ሰናይ ግብርታትኩም ስቕታ ዝመልኦ ጸሎትኩም ነቶም እትፈትውዎም ሰባት ዘለኩም ናይ ልቢ ፍቕሪ ኣብ ታሪክ ደቂ ሰባት ኣሰር እኳ እንተ ዘይገዘፈ ሰባት በቲ ዝገበርኩምሎም እንተ ዘየመስግኑኩም ይብል ኣብ ሰማያዊት ኢየሩሳሌም ግን ዘይመውት ተስፋን ሓጎስን ነባር ሓጎስን ከም ዘሎ ክንዝክር ኣለና። ዓስብና ካብ ኣምላኽ እምበር ካብ ሰብ ኣይኮነን። ስምኩም ኣብ መጽሓፍቲ ምድራዊ ዓለም ክጽሓፍ ኣየድልዮን እዩ። ምክንያቱ ኣምላኽ እነሆ ኣብ ኢደይ ወቂጠካ እየ ይብል። ስለዚ ኣብ ልቢ ኣምላኽን ሕልና ኣምላኽን ሓሳብ ኣምላኽን ዘለኻ ሰቢኻ ስለዚ ፍቕሪ ኣምላኽ ኣስተንፍስ ነቲ ሓላፊ ዝኾነ ራሕራሓዮ ነቲ ዘይሓልፍ ነገር ከዓ ኣጽኒዕካ ሕዞ። ነዚ ጉዕዞ እዚ ብተኣማንነት ብእምነት ክትነብሮ ምስ እትጅምር ኣምላኽ ሰላምን ናጽነትን ሓጎስን ክህበካ ከም ዝኾነ ኣይጠራጥርን። ስለዚ ኣነ ኣብ ዓይንን ልቢ እግዚኣብሔርን እንታይ ዓይነት ሰብ እየ ዳ ክትብል ኣለካ እምበር ሰባት እንታይ ዓይነት ርድኢትን እንታይ ዓይነት ሚዛንን ኣብ ልዕሊ ኣለዎም ክትብል ኣብ ዝጀመርካሉ እዋን ብሓቂ ባዶ ዝኾነ ነገር ኣተሓሳስባ ትርጉም ዘይብሉ ነገር ከም ዝኾነ ፈሊጥካ ነቲ ምንጭ ኩሉ ሰናያትና ዝኾነ እግዚኣብሔር በቃ ነሱ ይሓስበካ ነሱ ይርኤካ ነሱ ይሰምዓካ ነሱ ይሓልየልካ ነሱ ይግደሰልካ እቲ ንስኻ ትገብሮ ከዓ ኩሉ ኣጸቢቑ መርሚሩ ዝፈልጥ ኣምላኽ ከም ዝኾነ ፍለጥን ዘክርን ከመይ ንሱ ዓርኪ ልብኻ እዩ። እግዚኣብሔር ይባርኽኩም። የቐኒየለይ።